ንኽትጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮውሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ወይዘሪት ጊታራ፣ ናይ ኮለጅ ኣፍቃሪተይ፣ ብሚልዮን ተኣምራት። ሓደ መዓልቲ ካብ እዋናት ንእስነት፣ እዋናት ፍቕርን ምፍቓርን ዘጋጠመ ኩነት እዩ። ኣብ ኮለጅ ንድቅሰሉ፣ ማለት መዳቑሶና ኣብ ላዕለዋይ ደርቢ ዝርከብ ብምዃኑ፣ ብፍላይ ደቂ ኣንስትዮ ካብቲ ዝድቅሳሉ ክወጻን ክኣትዋን ክንርእየሉ እንኽእል ምቹእ ድፋዕና እዩ ነይሩ። እቲ ናይ ንእስነት ልቢ ብምጥማት ዓይኒ ብማዕዶ ነተን እንብህገን ክሳብ ኣብ ዓራተን ዝኣትዋ ነሰንየን ነበርና። ኣብ ውሽጢ ገዘአን ምስ ኣተዋ ክንርእየን ዘይንኽእል እንተነበርና እኳ፣ ውሽጥና ግና ባዕሉ ምስሊ ፈጥር። ከምዚ ኢማጂኔሽን ዝብልዎ ማለት እዩ። ክዳና ቀይራ ብናይ ውሽጢ ክዳን ጥራይ ንርእያ፣ ንቕርጻ ንዕዘቦ። ኣብ ስምዒት ጥሒልና ክነፋነን ምስ በጻሕና፣ መማህርትና፣ "ንውጻእ ዶ ሻሂ ክንሰቲ?" ኢሉ ናብ ውነና መሊሱ ከበራብረና ብውሽጥና ንረግሞ። ካብቲ ዝፈጠርናዮ ናይ ፍቕሪ ባሕሪ መንዚዑ ዘውጽኣና ስለ ዝመሰለና፣ "ሻሂኻ ምተረፈና?" ድማ ንብሎ። እቲ ንበልዓሉ ካፈ ኣብ ትሕቲ እቲ እንሓድረሉ ህንጻ ብምዃኑ፣ እተን ደቂ ኣንስትዮ ካብ ገዘን ወጺኤን ክሳብ ናብቲ ካፈ ዝበጽሓ ዝጓዓዛሉ መንገዲ ነዊሕ ብምዃኑን፣ ናባና ገጸን ኣንፈት ሒዘን ስለ ዝመጻ፣ ነቲ ናተን ጉዕዞ ንግሆ፣ ቀትርን ምሸትን ንምብላዕ ክመጻ፣ ንቕድሚተን ብዓይንና ንድህስሰሉ፣ ክምለሳ ከለዋ ንድሕሪኤን እንግምግመሉ ጽቡቕ ኣጋጣሚ እዩ። መብዛሕትና ንኣሽቱን ዘይውዱን ዕላማን ስለ ዝነበረና ግና፣ ዓይንና እዩ ደፋር እምበር፣ ናብአን ቀሪብና እንቖመሉ ሓቦ፣ ኣፍና መሊእና ንዛረበሉ ትብዓት ኣይነበረናን። ዓይንና ንኹሉ ነገር ዝሰርሓልና እንኮ መሳርሒና እዩ። ፈለማ ናብቲ ኮለጅ ምስ ኣተና፣ እቲ ዲን ኣኪቡ፣ "ኣብዚ ኮለጅ ብፍቕሪ ጣዕ ኢሎም ትምህርቶም ዘቋረጹ፣ ናብ ጽላለ ዝነፍጹ ብዙሓት ስለ ዘጋጠሙና፣ ንስኻትኩም እውን ኣብዚ ሓደጋ ከይትወድቁ፣ ናይ ሲሳይ ንጉሱ ሰመመን እትብል መጽሓፍ ኣንብቡ" ኢሉ መጠንቀቕታ ሂቡና እኳ እንተነበረ፣ ዘንበብና እንተንበብና፣ ዝተባህለ እንተተባህለ ግና፣ ብዙሓት ካባና ኣብዚ መጻወድያስ ወዲቕና ኢና። እንተኾነ፣ ኩሉ ከምዚ ከማይ ንስምዒቱ ኣይገልጾን እዩ። ብወገነይ፣ ምስታ ልበይ ጠልጠል ዘበለቶ ጓል ኣዲስ ኣበባ፣ ነቶም ምሳይ ካብ ኣስመራ ዝተጓዕዙ መማህርተይ ስለ ዘካፈልክዎም፣ ነቲ ናይ ፍቕሪ ስምዒተይ ተረዲኦም፣ ምሳይ ክቕንዘዉን ክዋዘዩሉን ጀመሩ። ሓደ ወዲ ሻውል እንብሎ ዝነበርና መማህርትና፣ ነቐጥና ተዓዚቡ፣ እናኽትመጽእ፣ "ወይዘሪት ጊታር እያ መጺኣ?" ኢሉ ቀልበይ ናብኣ ከብል፣ በዚ ስም ክጽውዓ ምስ ጀመረ፣ እታ ልበይ ብርሑቕ ዝፈትዋ፣ ምሳይ ጓል ክላሰይ ዘይነበረት ቀያሕ ቀጣን ጓል፣ ወይዘሪት ጊታራ ተጠመቐት። ሕሉፍ ሓሊፎም፣ እቶም ካብ መደቀሲኣ ምስ መሓዙታ ናብቲ ካፈ ክመጻ ዘጻብዩኒ ብጾተይ፣ ኣዒንቶም በቲ መስኮት ኣስቲኾም፣ "ወይዘሪት ጊታራ ድምጽኺ ሃቢ፣ ቃልና ወሲድኪ ተዛረቢ፣ ኣሐጉስዮ፣ ኣጻውትዮ፣ ሓውና እዩ" እናበሉ ዓው ኢሎም ብዜማ ከሰንይዋ ጀመሩ። ፍቕሪ ዝሓዞ ዓሻ እንድዩ። ኣነ ድማ ከም ሰሚዓ ንዓይ ትቕየመለይ እናመሰለኒ፣ "ኣታ በጃኹም ግደፉ!" ኢለ እዝነይ ዓቢሰ ትሕቲ እቲ መስኮት ልሕግ እብል። ያኢ ከይትርእየኒ ኢለ እየ። ንሳቶም ነዚ ኩነታተይ ተዓዚቦም፣ ነቲ ደርፊ ብዓውታ ክደጋግምዎ ጀመሩ። ኣነ ድማ ብስክፍታ መመሊሰ ኣብ ዝኣትዎ ስእን። እዚ ነገር ምስ ተደጋገመ፣ እታ ልበይ ዝሸፈተላ ወይዘሪት ጊታራን መሓዙታን ነቲ ንሰን እናኸመጻ ዝደጋገም ዝነበረ ናይ ብጾተይ ደርፊ ወይዘሪት ጊታራ ቀልቢ ክገብራሉ ጀመራ። ንሳተን ናብቲ ዘለናሉ ኣንቃዕሪረን ክጥምታ፣ እቲ ዜማ ክዕምር ተረባረብ ኮነ። ኣነ ድማ እዛ ልበይ ምልሕ ክትብል ትደሊ። ወይዘሪት ጊታራን እተን ብዙሕ ግዜ ዘሰንያኣ ዝነበራ ክልተ ኣዋልድን ካብ ዝተፈላለየ ናይ ኢትዮጵያ ከባቢታት ብምምጸአን፣ እቲ ዝበሃል ዝነበረ ደርፊ እምበር ትርጉሙ ኣበይ ከም ዝኾነ እንታይ ምዃኑን ከይፈለጥኦ፣ እንተኾነ ግዳ ብዛዕባአን ምዃኑስ ተፈሊጥወን። እንሓንሳብ ክሓንካ፣ እንሓንሳብ ክግረማ ጀመራ። ብፍላይ ወይዘሪት ጊታራ ኣቓልቦኣ ናባና ኣበለት። ብዙሕ እዋን ኣብ ቤት መጻሕፍቲ ክንኣቱ ከለና ብማዕዶ ምጥምማት ተተሓሓዝናዮ። እቲ ናተይን ናታን ብዓይኒ ዝተጀመረ ናይ ምጥምማት ዕላል፣ እቲ መዓልታዊ ንሳተን ክሓልፍኦ ከለዋ ዝድረፍ ዝነበረ ወይዘሪት ጊታራ ብፍሉይ ንዓኣ ከም ዝኾነ ክተረድእ ከም ዝኸኣለት ፍሉጥ ኮነ። ቅድሚ ሕጂ ገይራቶ ዘይትፈልጥ፣ ካብ ገዝኣ በይና ናብቲ መመገቢ ገዛ ክትመጽእ ጀመረት። እቲ ናይ ብጾተይ ደርፊ ወይዘሪት ጊታራ ድማ ብኡ መጠን ክዕምር ጀመረ። ልበይ ግና ኣይሓጎስ ኣይሓዘን ኣብ ሰንፈላል ምውዳቑ ቀጸለ። እቲ ዝገርም፣ ኣብቲ ጥቓና ምስ በጽሐት፣ ኣዒንታ ናብቲ ዘለናዮ እናንቃዕረረት፣ ብቐጥታ ናባይ ትጥምት ዝነበረት ኮይኑ ይስምዓኒ እሞ፣ ናብቲ ዓራት ትወድቕ። ንነገሩ፣ ንሳቶም ክደርፉ፣ ኣነ በይነይ ተዓኒደ ክትርእየኒ፣ ከመይ ኣባይ ዘይተቐልብ? ኩነታተይን ናይ ኣፍቃሪተይ ወይዘሪት ጊታራ ኩነታትን ዝተዓዘቡ ብጾተይ፣ እዚ ነገር ብደርፊ ወይዘሪት ጊታራን ብማዕዶ ብምጥምማት ዘየዋጽእ፣ ክልቲኦም ከምቲ ኣብ ዘመነ ሰመመን ኣብ ኣዲስ ኣበባ ዩኒቨርሲቲ ዝተጋህደ ዲዛስተር ከየጋጥም እንከሎ መዕልቦ ንግበረሉ ተባሃሃሉ። ሓደ ደፋር ወዲ ማይ ተመናይ ካባና ንወይዘሪት ጊታራ ክፋላጣ እሞ ምሳና ከቀራርባ ተወሰነ። ከምዚ ኢሉ ከሎ ግና እቲ ደርፊ ወይዘሪት ጊታራ ኣየቋረጸን። እኳ ደኣ ኣቓልቦኣ ይሰሓብ ከም ዘሎ ስለ ዘስተውዓሉ መሊሶም ኣግዲዶሞ። ንሳ እውን ንሓንሳብ ንበይና፣ ንሓንሳብ ምስ መሓዙታ እናመጸት ምስትምቓራ ቀጸለት። ኣብ መንጎ ስቕ ኢለ በይነይ ኢማጂን እገብር እሞ፣ ወይዘሪት ጊታራ ነታ ደርፊ ሸምዲዳታስ ኣብ መደቀሲኣ፣ ብፍላይ በይና ኣብ ዝኾነትሉ እዋን፣ "ወይዘሪት ጊታራ ድምጽኺ ሃቢ፣ ቃልና ወሲድኪ ተዛረቢ፣ ኣሐጉስዮ፣ ኣጻውትዮ፣ ሃውናዩ" እናበለት በቲ ናይ ኣምሓርኛ ላህጃኣ ክትደርፋ ረኣየኒ። ኣብ መንጎ ምስለይ ኣብ ቅድሚ ዓይና ቅጅል ይብላ እሞ፣ ነቲ ዝነብዕ ዝነበረ ኣዒንታ ድርዝ ተብሎ። ብድሕሪ እዚ ምሸት ምድሪ ነቲ ብኣግራብ ዝመልአን ጉሬዛ ዝበሃሉ ናይ ዱር እንስሳ ዝበዝሕዎ ቀጽሪ ሰንጢቓ፣ ናብቲ ሳይበርያ ኢልና እንጽውዖ ዝነበርና ናይ መጽንዒ ክፍልታት ከይደ ዘጽንዓሉ ቦታ ደበኽ ትብል። ኣነ ካብቲ ቁሪ ዝከላኸለለይ ድርዕቶ ተኸዲነ በይነይ ከጽንዕ ጸንሐ እሞ፣ በቲ ኣፍ ደገ ቅልቅል ምስ በለት፣ ልበይ ኣብ ክልተ ክፍጋእ ስምዓኒ። ኣብ ቅድመይ መብረቕ ከም ዝወደቐ ጽልግልግ ኢሉኒ ከዕለኒ ተዓዚባ፣ ብፍርሒ ካባይ ነቲ ጸልማት ሰንጢቓ ብጉያ ክትከይድ መጻሕፍተይ ደርብየ እናሰዓብኩ፣ "ወይዘሪት ጊታራ! ወይዘሪት ጊታራ!" እናበልኩ ደድሕሪኣ ክጎየ ክብል፣ ካብቲ ክልተ ተደራረቢ ዓራት ኣብ ላዕለዋይ ዝድቅሰሉ ዓራት ናብ መሬት ጻሕ ኢለ ወደቕኩ። እቲ ኣብታ ታሕተወይቲ ዓራት ዝድቅስ መዳቕስተይ ስንታዮ ዝበሃል ወዲ ኣዲስ ኣበባ ድምጺ ምውዳቐይ ሰሚዑ ሰንቢዱ ካብ ድቃሱ ተበራበረ። "ደህና ነህ? ደህና ነህ?" ክብል ደጊፉ ኣደቀሰኒ። ንነብሰይ ተዓዚበያ ከይመለስኩሉ ጎልበብ ኢለ ደቀስኩ። ወይዘሪት ጊታራ እውን ኣብ ከምዚ ኩነተይ ኩነታት ወዲቓ ክትከውን ከም እትኽእል ክግንዘብ ክኢለ እየ። ቅልውልው ምስ በዝሐ፣ ፈዘዝ መዘዝ ምስ ዓዘዘ፣ ወዲ ማይ ተመናይ ዓርከይ ድሮ ተፋሊጥዋስ ከዕልላ ጀመረ። ሓደ መዓልቲ ኣብ ሓደ ካብቲ ዓበይቲ ኣግራብ ናይ ካምፓስና ጽግዕ ኢሎም ከዕልሉ ብማዕዶ ምስ ረኣኽዎም፣ ልበይ ኣቕለውለወ። ከምዛ ውስድ ዘበለለይ ኮይኑ ተሰሚዑኒ። ብቕንኢ ሕርር ኩምትር ክብል ደለኹ። እዋይ፣ ንሱ ደኣ ዘይ ኣብ ክንዳይ ኮይኑ፣ ኣብ ግንባር ፍቕሪ ተሰሊፉ እዩ ዝጠፍኣለይ ነይሩ። እቲ ኩሉ ግዜ ጊታር ምናምን እናበልኩም ተዚምዎ ነገርሲ እንታይ ማለት እዩ? ኢላ ብኣምሓርኛ ገይራ ሓተተቶ ነቲ ዓርክና ወዲ ማይ ተመናይ። ወይዘሪት ጊታራ ኣብታ ናይ ፈለማ ርክቦም። ብዛዕባኺ እዩ እኮ። ንሱ ደኣ ተረዲኡኒ እንድዩ፣ ግን እንታይ ትርጉሙ? ጊታር ትፈልጥያ እንዲኺ? ቅርጻ ጽቡቕ እዩ። እቲ ከብዳ ከምዚ ናይ ቁጽሪ ናይ ሸሞንተ ቅርጺ ስለ ዘለዋ፣ ብዛዕባ ዝግለጽ መግለጺ፣ መግለጺ ፍቕሪ ንዓኺ እዩ። ኣቃሚሙ ነገራ። ንምዃኑ፣ እቲ ካባና ብዛዕባኺ ለይትን መዓልትን ድቃስ ስኢኑ ዘሎ ሰብ ፈሊጥክዮ ዶ ኣለኺ? መልክዐይን ሕብሪ ቆርበተይን ነጊራ ኣረጋገጸትሉ። ንኽልቴና ከራኽበና ምዃኑ ሓቢሩ ተፋነዋ። ግዜ ግና ኣንጻር እዩ ዝጎዪ ነይሩ። ናይ መወዳእታ ዓመት ተፈቲንና ነናብ ገዛና እንኸደሉ እዋን ኣኸለ። ብኡ መጠን ውሽጠይ ተሻቐለ። ንሳ እውን እቲ ወትሩ እትሰምዖ ዜማ ወይዘሪት ጊታራ ትስእነሉ ግዜ እናተቓረበ ከደ። እቲ ቀደም እሞ ናይ ዩኒቨርሲቲ ተምሃሮ ኴንካ ህርግ ኢልካ ብቕልጡፍ ንፍቕሪ ኣይትተሓታተትን ኢኻ። ቅድም ሕቕቕ ድቕቕ ክትብል ኣለካ። በዚ ድማ እቲ ኣራኻቢ ዓርክና ዳግማይ ናይ መወዳእታ ክረኽባ ምስ ከደ፣ ሓደ ብስራት ሒዙልና መጸ። ንሳ ናይ ቡን ስፐሻሊስት ንምዃን ተጽንዕ ስለ ዝነበረት፣ እቶም ከምኣ ናይ ተግባር ሕርሻ ንኽመሃሩ ኣብቲ ኮሌጅ ከም ዝኸርሙ ተነጊርዎም። እቶም ካብ ኤርትራ ዝመጻና ድማ ባጽዕ ተታሒዛ፣ ተጋደልቲ ናብ ኣስመራ ንምእታው ይሸባሸቡ ስለ ዝነበሩ፣ ኣብቲ ኮሌጅ ግዜና ከም እነሕልፍ ተገብረ። ስለዚ ኣነን ኣፍቃሪተይ ወይዘሪት ጊታራን ጽቡቕ ናይ ጽሞናን ናይ ፍቕርን ግዜ ክነሕልፍ ምዃንና ምስ ፈለጥና፣ ሓጎስና ወሰን ኣይነበሮን። ዓርክና ዓርቢ ዝረኸባ ንሰኑይ ንኸራኽበና ተሰማሚዑ መጸ። ኣብቲ ኣዌቱ ዝበሃል ናይ ጂማ መናፈሻ ቆጺሩለይ ድማ ተመልሰ። ቀዳመ ሰንበት ክልተ ዓመት ኮይኑኒ፣ ለይትን መዓልትን ከይደቀስኩ ናብቲ መናፈሻ ከድኩ። ምስቲ በቲ መናፈሻ ሰንጢቑ ዝሓልፍ ወሓዝን ዝንቁርቆር ዝነበረ ልስሉስ ሙዚቃን ውሽጠይ ድውድው ክብል ኣሸገረኒ። ክልተ ሳዕ ማክያቶ ሰትየ፣ ምእንቲ ንቑሕ ኮይነ ክጸንሓ። ተጸራርየ ዝርካበይ ተኸዳዲነ ጽበያ ዝነበርኩ። ሰዓተይ መመሊሰ ጥምት። ኣብ መንጎ ናይ ኣዕሩኽተይ ዜማ ወይዘሪት ጊታራ፣ ኣላህይዮ፣ ኣሐጉስዮ፣ ሓውናዩ፣ ብሓደ እዝነይ ሕሹኽ እብለኒ። ግዜ ካብ ደቓይቕ ናብ ሰዓታት ምስ ሓለፈ፣ ተስፋ ክቖርጽ ጀመርኩ። ክሳብ ሽዑ ግና፣ በቲ እዋን ዝዓብለሎ ናይቲ መናፈሻ ኣብ ደገ ዝተቐልቀለት ቀጣን ጓል ክርኢ፣ ልበይ ምስኣ ክምሸት፣ ምሸተይ ተቐሊጡ ኣምሰየ። መወዳእታ ግና ቆጸራና 3 ሰዓት ምስ ሓለፈ፣ እናቖዘምኩ ናብ ኮሌጀይ ተመለስኩ። ወይዘሪት ጊታራ እናዜሙ ኣዕሩኽተይ ከጸናንዑኒ እንተፈተኑ እኳ፣ ንሓርቖተይ ከፋኹሱለይ ኣይከኣሉን። ንጽባሒቱ ወረ ካብትን ካብትን ረኺብና፣ ወይዘሪት ጊታራ ምስቶም ኮፊ ዘጽንዑ መማህርታ ሃንደበት ናይ ክልተ ወርሒ ናይ ፊልድ ትምህርቲ ንኸጽንዑ ብመኪና ከም ዝተወስዱ ፈለጥና። ጓህየይ መወዳእታ ኣይነበሮን። ነታ ቀሪበ ዘይተፋለጥክዋ፣ ልበይ ሕምም ዝበለላ፣ ቀሪበ ከይተዛረብክዋ ተፈልያ መንጠል ኢላ ከይዳ። ንሕና እውን ድሕሪ ወርሒ ናብ ኣዲስ ኣበባ ተመሊስና፣ ብኡ ኣቢልና ናብ ዝተፈላለዩ ከባቢታት ስራሕ ንኽንሰርሕ ተመደብና። ድሕሪ ብዙሕ ዓመታት ደሃያ ረኺበ ነይረ። ወይዘሪት ጊታራ ትምህርቲ ወሲኻ፣ ናይ ዶክተሬት ትምህርቲ ተመሪቓ፣ ኣብ ኢትዮጵያ ዓቢ ስልጣን ሒዛ ኣላ ኢሎሙኒ። ኣነ ድማ እዛ ወይዘሪት ጊታራ ትብል ናይ መሓሪ ብርሃን ክሰምዕ፣ ልበይ ክሳዕ ሎሚ ናብታ ጓል ኣዲስ ኣበባ ናይ ኮሌጅ ኣፍቃሪተይ ወይዘሪት ጊታራ ይገይሽ ኣሎ። ተፈጸመ። እዛ ወይዘሪት ጊታራ ናይ ኮሌጅ ኣፍቃሪተይ ብሚልዮን ተኣምራት እተጻሕፈት እያ። እቲ ዛንታ ሓቀኛ ኮይኑ፣ እቲ ጸሓፊ ግዳ ስምብርዕ እዩ። ከምዚ መምረጺኡ፣ ካብቲ ስሙ ንላዕሊ እቲ ዛንታን ፍጻመን ክጎልሕ ስለ ዝደለየ እዩ። እምበኣር፣ ኣብ ጽሑፍን ጸሓፍን ዘለኩም ርእይቶ ካብ ምግላጽ ኣይትቆጠቡ። ሬድዮ ኤረና፣ ናጻ ድምጺ ኤርትራውያን። ዛንታታት ህይወት። ካብ ውሉፋት ሓሽሽ ዝኾኑ ወለዲ ተወሊዳ፣ ብድኽነት ኣብ ኒውዮርክ ዝዓበየት እያ። ድሕሪ ሞት ወለዳ ናብ መዕቆቢ ዘኽታማት ምስ ኣተወት፣ ንነብሳ ኣብ ዕድመ ግርዝውና ትርከብ ግዳም ሓደር ኮይና ረኸበታ። ኣብ ህይወት ኩሉ ካብ ዝነበራ ግን ከኣ ሃንደበት ዝኾነ ነገር ናብ ዘይብላ ዝተጓዓዝኩ እየ። ኣደይ ሞይታ፣ ኣቦይ ተነጺሉ መዕቆቢ ኣተወ። እቲ ኣብ ህይወተይ ከም ዝዓበየ መልኣኽ ዝርእዮ ዝነበርኩ ኣኮይ እውን ሞይቱ። ግዳም ሓደር ኮንኩ። ሃንደበት ኩሉ እቲ ዝነበረ ዘይነበረ ኮነ። እዝከረኒ፣ ህይወት ናብ ሕማቕ ክትቅየር ትኽእል ካብ ኮነት፣ ናብ ጽቡቕ እውን ክትቅየር ትኽእል እያ ዝብል ስምዒት ካብቲ ዝዝክሮ እዩ። እወ፣ ህይወት ብቕልጡፍ ክትቅየር ትኽእል እያ። ሊዝ ሙራይ፣ ትምህርቲ ኣይዛዘመትን። ኣብ ፈቐዶ ኣፍ ደገታት እናሓደረት፣ ካብ ድኳናት ድማ መግቢ እናሰረቐት እያ ክትነብር ጀሚራ። ሽዑ ኣብ ከምዚ ህይወት እናሃለወት፣ ናብ ሃርቫርድ ዩኒቨርሲቲ ኣትያ ክመሃር ዝብል ሕልሚ ኣብ ውሽጣ ተፈጥረ። ሊዝ ድሕሪ 4 ዓመት ሕልማ ጋህዲ ገበረቶ። ኣብዚ እዋንዚ ሊዝ ሙራይ ዛንታኣ ብምክፋል ድማ ሓንቲ ካብተን ብሉጻት ሽያጥ መጻሕፍቲ ዘለዋ ደራሲት መጽሓፍን ሓንቲ ካብቶም ብሉጻት ኣቕረብቲ መደረታት ዓለምና ንምዃን በቒዓ ኣላ። ኣጋጣሚታት ህይወት ኣመና ጽንኩራት ክኾኑ ይኽእሉ እዮም። ልክዕ ከምቲ ንሊዝ ሙራይ ዝኾንዋ፣ ሊዝ ግን እቶም ኣጋጣሚታት ብዝፈጠሩላ ዘቃጽል ባህጊ ካብ ጎደናታት ኒውዮርክ ወሲዶም ናብ ሃርቫርድ ከም እትጽንበር ገይሮማ እዮም። እዚ ዘቃጽል ባህጊ ሓደ ነገር ንምግባር ወይ እውን ንምዃን ክደፍኣካ ከሎ፣ እቲ ክዓግተካ ዝፍትን ኣጋጣሚታትን ደረት ዝኾኑኻ ሕጽረታትን በቲኹ ዘውጽኣካ ሓይሊ ረኺብካ ምህላውካ ዘክር። ሕልምታትካ ብምግሃድ ነቲ ኣብ ውሽጥኻ ዘሎ ዕዉት ክትፈልጥ ትኽእል ኢኻ። ዕብየት ኣብ ኣፍካ ወርቂ ሒዝካ ብምውላድካ ዝርከብ ኣይኮነን። ሕልምታትካ ብምስዓብን ነቲ ኣብ ውሽጥኻ ዘሎ ጅግና ብምግሃድን እዩ ዝርከብ። ካብ መጽሓፍ እቲ ምስጢር ጅግና ዝተወስደ። ትርጉም ስዒድ ሳልሕ። ሬድዮ ኤረና፣ ናጻ ድምጺ ኤርትራውያን። መናዩ ዝርባሕ። ኣብ ዘይትቕይሮ ነገር ምዝራብ ግዜኻ ምቕታል እዩ። ከምኡ ድማ መረዳእታ ምስ ዘይቅበል ሰብ ክትረዳዳእ ምፍታን፣ ውድቀት ኮነ ጌጋ ክስከም ዘይደሊ፣ ዘምጻእካ ኣምጺእካ ከተእምኖ ሕልሚ እዩ። ስለዚ፣ ቅድሚ ነዚኦም ንምግባር ምጽዓርካ፣ ስለ ግዜኻ ምሕሳብ ከድልየካ እዩ። ብዙሕ ግዜ ንግዜኦም መባኸኒ ዘናድዩ፣ ከምዚኦም ዝኣመሰሉ ዕድላት ሃሰው ኣብ ምባል ኣይበኹሩን እዮም። ስለ ዝኾነ፣ ምስ መን ትወራረድ ምህላውካ ምፍላጥ ናይ ገዛእ ርእሱ ዓወት እዩ። ኣብ ዘዝተፈጥረ ዛዕባታት ክትወርድ ግዴታ ኣይኮነን። መን፣ ስለምንታይ ኣውሪድዎ ምስትብሃል ከድልየካ እዩ። ነናብ ዘዳለውልካ መድረኽ ዘዘሊልካ ትኣቱ እንተኾይንካ ግን፣ ግዜኻን መጻኢኻን ንኸንቱ ክሃልኽ እዩ። በዚ ድማ ዝሓዝነልካ ኣካል የለን፣ እንትርፎ ንስኻ። ሕሉፍ እኹል መወከሲ እዩ። ነፍሲ ወከፍ ወርሒ ብዘይ ዛዕባ ኣይሓለፈትን። ከምኡ ድማ ዘይባኸነ ግዜ ዳርጋ የለን። ምናልባት ኣብ ትርፊ ግዜኦም ናብዚ ደረጃ ዘውርዱና ኣይሰኣኑን፣ ግን ሕልንኦም ዕሩፍ ኣይኮነን። ንስኻ ጥራይ ቅኑዕ ጌርካ ንነብስኻ ካብ ምእማን ዝዓቢ ነብሰ ምስኣን የለን። ብዛዕባ ዝወረደ ዛዕባ ቅኑዕ ምዃን ንዝረታዕካዮ ከም መሕረቒ ትጥቀመሉ እንተለኻ፣ ወገንካ ጎዳእካ። ንሱ ናብ ዝመጽእ ናብ ደረጃኻ ከወርድ ምዃኑን ንዓኻ ዘሕርቕ ሃሰው ካብ ምባል ከም ዘየዕርፍን ተረዳእ። ብዓቢኡ፣ ኣብ ሓደ ዛዕባ ክልቴኻ ቅኑዕ ክትከውን ዘኽእሉ ነጥብታት ከም ዘለዉ ኣይትረስዕ። ኣብ ገለ ዛዕባታት ድማ በንጻሩ። ነዚ ምስ ትርዳእ፣ ናብ ተደራራቢ ዛዕባታት ክትወርድ ኣይትኽእልን። በዚ ተባኽኖን ተሃልኮን ዘለኻ ተረባሒ ኣካል ከም ዘሎ እውን ዘክር። ንበይንኻ እትድይቦ እትደልዮ ዓወት የለን። ኣብ ዓወትካ ኣለኹ፣ ኣብ ውድቀትካ እውን ከምኡ። ነዚ ዝደሊ ኣካል ናብ መድረኹ እናወረድካ ባህግታቱ ኣይትምላእ። ኣብዞም ከምዚኦም ዝበሉ መድረኽ ዝረባሕካዮም ገምግም። ውጽኢቶም ድማ ንምውሳን ክሕግዙኻ እዮም። ጸሓፊ ኤፍሬም ጎበና። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።